ቀዳመ ሰንበት ልክዕ ከምቲ ካብ ሶኒ ክሳብ ዓርቢ ዘሎ ደድሕሪ ቋንቋ ኣምሓርኛ ካብ ሳተላይት ብተወሳኺ ብሬድዮ እውን ምትሕልላፍ ጀሚሩ ኣሎ። ኣብዚ ናይ ሎሚ መደብና ኣጋይሽና ኣካያዲ ስራሕ ግብረሰናይ ማሕበር ህያብ ኣቶ ሙሉኣለም ስላሴ ካብ ዓዲግራት፣ ኣካያዲ ስራሕ ማእኸል ምትሕብባር ስራሕቲ ምግባረ ሰናይ ሙሉ ኣቶ ሙሉ ሃይለስላሴ ካብ መቐለ እዮም። ከምኡ እውን ተረባሕቲ ኣገልግሎት እተን ማሕበራት ዝኾኑ ወይዘሮ መብራት ጽጋቡን ኣቶ ሃብቶም ገብረጻድቕን እዮም። ዝዘራረብሉ ኣርእስቲ ድማ ግብረሰናይን ተራድኦን ዝምልከት ክኸውን እዩ። ዘዘራረቦም በትረ ስልጣን እዩ፣ ናብኡ ከሕልፈኩም። ወይዘሮ መብራት፣ ካብአን እጅምር ኣለኹ። ብዛዕባ ነብሰን፣ ብዛዕባ ናብራ ይንገራኒ እስኪ። ከመይ ይሓልፍ ኣሎ እቲ ግዜ? ዋ፣ ናብራ ብዝኾነ መቸም ጥዒና ጥራሕ እንቋዕ ካብቲ ሞት ወጻና እምበር ከይተደረርና ኣይሓደርናን፣ ከይበላዕና ኣይሓደርናን። ስቅያት ዶ ተሪፉና፣ ሓሳብ ዶ ተሪፉና፣ መከራ ተሪፉና። ሓደ ክልተ ሃያብ ከምዚ ከማኻትኩም ንእሽተይ ፊኖ የምጸለይ፣ ኣነ ንእሽተይ ገለ የምጸለይ። ተመስገን ተደሪረ ኣለኹ፣ ንጽባሕ ከዓ ፍጠረለይ ኣላልኩ። ንኣምላኸይ እናለመንኩ ይነብር። ምሕረት የውርደና ብዓብዩ እምበር፣ ስቅያት መሊኡ እዩ፣ ሽግር መሊኡ እዩ። ግና ወዲ ሓደ ዓመት እዩ ጸገም። ሞት እዩ ዘይሓልፍ እምበር፣ ቀኒና እኳ እኔና ክሻብ ሕጂ ሰለስተ ወርሒ ኮይኑ። ሃብቶም፣ ናብራኻ እስኪ ብዛዕባ ገዛኻ፣ ብዛዕባ ጎጆኻ ንገረኒ። ኣነ ያው ከምቲ ዝብለካ ኣለኹ፣ ሰብ እናሓገዘኒ ይነብር። እዚ ካባይ፣ እዚ ሙሉእ ትፈልጦ ኢኻ ትኾን ጸገሙ፣ ግን ካባይ በታ ወስ ወስ ምባል እዩ ዝበልጸኒ። ሙሉ ሃይለ ስላሴ ግደፎ፣ ብዙሕ ሓገዛት እዩ እናገበረ ጸኒሑ። ብጣዕሚ ክንደይ ህዝቢ እዩ ተዓጊቱ፣ ክንደይ ተሓጋዚ ተጎዲኡ። ግደፎ ናብ ሙሉ ሃይለ ስላሴ። ሙሉኣለም ስላሴ ግን ብዓቕሙ ካብዚኣ ዘለና ኣብ ዓዲግራት እናተሓጋገዘ ማሕበር ህያብ ምትሕብባር ማሕበር ኣላ፣ ምስ ቆልዑ ተምሃሮ ከምኡ እናተሓባበረ 20 ቅርሺ ድዩ 30 ቅርሺ ድዩ እናኣከበ ነዋፀሎም። እዚ በቃ ምንም ነገር ኣይነበረና። እዚ ደርሆ ኣምፂኦምለይ ኣነ እዚ ብልደት ደርሆ ኣምፂኦምለይ። ኣነ እንኳን ደርሆ ገለመለ ግደፎ። መን ክሓስቦ ኸ ስሩ ጭራሽ ንፈልጦ ነበርና እውን ኣይመስለኒ። ምኽንያቱ ርእስና ተናዊፁ ብኸቢድ መሰራያ ደንቂሩ ርእስና መን ከ ክሓስቦ ስዋ ግን ኣምፂኦምለይ ተመስገን ኢልና ውዒልና። ከይተደረርኩ ሓዲረ ተበልኩ ከዓ ሓጢኣት እዩ። እግዚኣብሔር ይመስገን የምፅእልና እዮም ብዓቕሞም። ግን እቲ ምብላዕ ኣነ በሊዐ ወይ ኣነ ተደረ ማለት ጎረቤተይ ረኺቡ ወይ ካልእ ፅቡቕ ኣሎ ማለት ኣይኮነ። ዝሮ ዝሮ ሰላም ንደሊ ህዝቢ፣ ሰላም ሲ እናፍቓ፣ ሰላም እናፍቓ። ሰላም ተሃልዩ ምንም ፀገም የለ እዩ። ሓንቲ ዳቦ ተደሪርካ ሰላም ተሃልዩካ እንታይ ፀገም ኣለዎ? ሓንቲ ዳቦ እኮ ትኣክል እያ ምስ ሰላም። ግን በቃ ኩሉ ግዜ ብስግኣት፣ ኩሉ ግዜ ብጭንቂ ክንረጋጋእ ኣይከኣልናይ። ከምዚ ዓይነት ፀገም ኣለና እምበር ወይኒ ዝበልዕ ሰብ የለይ። እናተኸፋፈለ እታ ካፍታ ለላቶ ኣነ ጾመይ ሓዲረ ተበልኩኻ ስቕ ኢለ ሓጢኣት ክዛረብ ተኾይነ እምበር ከምቲ ቅድም ክረክብ ይኽእል እዩ። ስቕ ኢለ ሓዲረ ተበልኩኻ ሓጢኣት እዩ። ወይዘሮ መብራት፣ ኣቤት። እቲ ህዝቢ ከመይ ይነብር ኣሎ? ንሰን ከመይ ይነብራ ኣለዋ? ህይወት ከመይ ኣሎ? ክሻብ ሕጂ መቸም ጸኒሕና ኔና። ህይወት ከቢድ እዩ ዘሎ። ሓዲርና ኣውዕለና፣ ኣውዒልና ኣሕድረና እናበልና ንጸንሕ ኣለና። ከምቲ ናይ ቀደም ደልዩ ኮይኑ ሰብ ምምልላስ ገለታት ባንኪ የለን፣ ኔትወርክ እውን ዶም ሀዚ ይመጽእኒ እምበር የለን። ሰው ደዊልካ ርድአኒ ክትብሎ ኣይትኽእልን፣ ዝረድእ ከዓ የለን። ሎሚ ንነብሶም ገገዝኡ ሽግር ዘይብሉ የለን፣ ኩሉ ጨኒቕዎ እዩ ዘሎ። ተመስገን ብሓይሊ መድሃኔ ዓለም ጸሎት ናታትኩም ግዲ ኮይኑ ክሻብ እቲ ሕጂ እኳ ንመርሕ ኣለና እምበር ንሕና እዚ ቆልዓ ምልኣለም ካብ ኮሮና ኣትሒዙ ለሚኑ ፊኖ ገለ ገይሩን ገለ ገይሩን ንርእሲኡ ኮፍ ኣይብልን። ብኮሮና ኣብሊዕና ፊኖ ለሚኑ ክቐትልዎ እኳ ደልዮም ንሕና ዘይፈለጥና ንምንታይ ትህብ ኢሎም ክንደይ ተጽዕኖ ኣለዎ። ሰብ ልጠዓሞ የለን ሎሚ። ጥራሕ እስካ ኣለና፣ እታ ህይወትና ኣለና ክሻብ ሕጂ ተመስገን ንብል ኣለና። ከምኡ ኢሉ ተወጊሑ ተጸኒሕናስ ይወግሕ ዶ ኾን ይሓልፍ ዶ ኾን ንብል ኣለና። ኣነ በሊዐ ሳየል ገብረ እዛ ጎረቤተይ ከታ ክትድረር፣ ዝጎረቤተይ ቆልዓ ሒዙ ከ እንታይ ክገብር ኢሉ ይብል ኣሎ ሰብ። እዚኣ ነጥቢ እስኪ ቀጽለላ። ኣቶ ሃፍቶም፣ እቲ ህዝቢ ኣብ ቀረባ ድዩ ኣብ ርሑቕ ዘሎ ነንባዕሉ ንኽረዳዳእ ክሳዕ ክንደይ ተገዳስነት ወይ ከዓ ዓቕሚ ኣለዎ? ምንም ንድሕሪት እኮ ዝብሎ የብሉን ዝሓወይ። ንድሕሪት እኮ ይብል እዩ ህዝብና። ግን እንታይ ድዩ እቱ ዋላ እቲ ዓቕሚ ዘለዎ ሲ ካበይ እሞ ከምፅኦ ዝሰርሕ እነበረ መዓልታዊ ንባዕሉ ተጠቒሙ ክንደይ መናእሰይ ኣብ ውሽጡ ዘስርሕ እነበረ ሰሪሑ ዝኣቱ እነበረ። እቲ ሃብታም ድኻ እኮ እዩ ማዕረ ኮይኑ። ተዛይዱ ጸጊምኒ መሲልካ ክሰርሕ ንኽእል ብዙሕ መዓልታዊ ክንደይ ሕብረተሰብ፣ ክንደይ ጓል ኣንስተይቲ፣ ክንደይ ድኽምቲ ኣዕቑቡ ክሰርሕ ንኽእል፣ ህይወቱ ዝመርሕ ክንደይ ህይወቱ ተበላሽዩ እኒኦ ከምኡ እዩ። ህይወቱ ተበላሽዩ ድኻቱ ዓይነብርቲ ዘይብሉማ ግደፎ። እሱማ እሱ ግደፎ። እቲ ክሰርሕ ንኽእል ንባዕሉ ሲ ንሱ ተጠዋሪ እዩ ኮይኑ። ኣበይ ይሰርሕ? መፂኹም ተትሪእዋ እዚ ምንም ነገር እኮ እያ ሌላ። ካኻ እሞ ክትሰርሕ ምንም ምንቅስቃስ ነገር የለ። እዚ ተለይ ሰሪሕኻ ከዓ እንታይ ክትእቱ ትኽእል? እና ንሱ እውን እቲ እግዚኣብሔር ጸሎት ሓጊዝዎ ሰብ ገንስ ይሓልፎ ኣሎ ብተስፋ ካብ ሎሚ ፅባሕ ዶ ኾን ይሓይሽ እናበለ እዩ እምበር እቲ ስራሕ ለለዎ እኮ እዩ ፀጊምዎ እኒኦ። እቲ ስራሕ ለለዎ ንስማ ኣነማ ናብራ ናብራ ቀደመይ ካበይ ይምፃእ ቅርሺ እምበር ለለዎስ ምንም ምንም ንድሕሪት ኣይብል እዩ። ምንም ለለዎስ ሓዲጉ እኳ ይበላ እዩ። ኢለካ ከለኹ ሙሉዓለም ስላሴ ተደራራቢ ፀገም ጥዕና የብሉይ። ግን ንባዕለይ ኢለ ይፈልጥ እዩ። ታረኸባ ለኣና ተምሃሮ እናኣከበ መዓልታዊ ይጥይቐና። ኣብ ሰሙነ ይፀንሕ እናኾለለ ከመይ እኒኹም ደሓን ዲኹም እናበለ እናዞረ ኣብዚኣ 20 ደቂቃ 30 ደቂቃ መፂኡ ይጥይቐኒ። ምስ ብፆት ይኸድ ይዞር ከማ እናበለ ከተማ ሙሉእ እዩ እናዞረ ዝውዕል። ካለላቶ ለኣና ይብለና። ኣነ ድማ ኣብዚ ዝበልዕ እውን እዩ ዝብለኒ። እና ዝጭክነልካ የብለይ። ግን ተዓቕሚ ካበይ ይምፃእ ካብ ሰብ እናለመነ ለኣና ይጥይቐና ኣሎ፣ ይከናወነና ኣሎ። እንታይ ኢና እሞ ክንብል? የቐንየለይ። እሞ ሽሙ ደጋጊምካ ካብ ጠቐስካዮ ንሙሉዓለም ባዕሉ ክንዘራርቦ። ሙሉዓለም የቐንየልና ስለቲ ትገብሮ ዘለኻ ኣበርክቶን ሓገዝን። ሙሉ ሃይለ ስላሴ እውን ከምኡ። እሞ ሓደ ብሓደ ርእይቶኹም ምእንታን ክትቡኒ። ኣብ ጥቕኦም ዘለኻ ሙሉዓለም ብሕልፊ ምስ ሃፍቶምን ወይዘሮ መብራትን ዕምቆት ናይቲ ጸገም ኣብቲ ንስኻ ጽላልካ ተዕርፈሉ ዕምቆት ናይቲ ጸገም ከመይ ምገለጽካዮ? ክሳዕ ክንደይ እቲ ጸገም ከቢድ እዩ? እቲ ጸገም ከምቲ ወለደይን ኣሕዋተይን ክገልጽዎ ዝጸንሑ ከቢድ እዩ። ሕዚ ሃብታም ኩሉ ግዜ ወላዲ ኣብ ባንኪ ዝተዓጸወ እምበር ንእሽተይ ሓደ ዝተወሰነ ሒዙ ይኸውን እዩ ኢኻ ትብሎ ትኽእል። ካብ ኢዱ ናብ ኣፉ ድራር ዝድረር ማስቲካ፣ ቆሎ፣ ዕዳጋ ወሪደን ዝሸጣ ዝነበራ ንጽባሕ እኳ ዘይብለን ኣዴታትና፣ ኣሕዋትና፣ ኣቦታትና እዚኣቶም ብጣዕሚ እዮም ተጨኒቖም ዘለዉ። ማለት እቲ ናይ ሰራሕተኛ መንግስትን እቲ ካሊእ ሃብታምን ከም ዘሎ ኮይኑ ማለት እዩ። ብተወሳኺ እንታይ ክንርዳእ ንኽእል፣ ሕጂ ከም ዘለኻዮ ምንቅስቃስ የለን። ሰሪሕካ ክትበልዓሉ ከምቲ ቀደም ፍሪ ዝኾነ ነፃ ዝኾነ መንገዲ የለን። ንሱ እውን ተፅዕኖ ፈጢሩሉ እዩ ነቲ ድኻ። ካሊእ ዝቋወም ሕማም ዘሎ ብፍላይ ጉድኣት ኣካል፣ ኣረጋውያን፣ ህፃናት፣ ብፍላይ ድማ ሕዱር ሕማም ዘለዎ ማለት እዩ። ሕጂ ንባዕለይ ካብዞም ሕዱር ሕማም ዘለዎም ሓደ 17 18 ዓመት ብሕማም ሽኮር ካብ ዝሰቃዩ ሰባት ኣብ ርእሲ ምርኣይ ኣብ ርእሲ ናይ ዓይነ ስውርነት ፀገም ባዕሉ ኣሎ ማለት እዩ። ንሱ እውን ኣገዲስ ፀገም ባዕሉ ስለ ዝፈልጦ እየ ናብቲ ፀገም ጠሊቐ ኣትየ። እታ ዘላትና ዓቕሚ ወላዲ ንእሽተይ ትኹን እምበር ክሕግዝ ዝፍትን ማለት እዩ። ዝገርመካ መድሃኒት ሎሚ ዶ ክስእል ፅባሕ ዶ ክረክብ ዝበልካ ኢኻ ትሓስብ። ስለ ካሊእ ምሕሳብ ገዲፍካ ሎሚ ዶ መድሃኒት ክረክብ ይኽእል፣ ፅባሕ ዶ መድሃኒት ክስእል ይኸውን እናበልካ ኢኻ ትሓስበሉ ግዜ እዩ ዘሎ። ንህይወትካ መተኣማመኒ ትብሎ ትሕጃ ነገር የለን ብግለ ምግቢ። እንደገና ኲናት ተወሲኽዎ። ኲናት እውን ንባዕሉ ቀደሙ እውን ህዝቢ ትግራይ ኣብ ድኽነት ዓንኬል ዝነብር እዩ ነይሩ። ሕዚ እውን ኲናት ክውስኾ ከሎ ብጣዕሚ ክብድ ዝበለ ፅዕንቶ እዩ ዘለዎ። ስለዚ ልዕሊ ቃላት ተጠቒመ፣ ልዕሊ እቶም ዘለዉ ቃላት ትግርኛ ተጠቒመ ክገልፆ ዝኽእል ከቢድ ከቢድ ዝኾነ ናብራ ኣሎ። ስለዚ ህዝቢ ዓለም ድማ ብፍላይ ድማ ኣብ ወፃኢ ዝነብሩ ኣሕዋትና ሰብኣዊ ርህራሄ ተሰሚዕዎም ዝሕግዙና ኣካላት ሕጂ ኣብዛ ቀጣን ግዜ ክበፅሑና ክኽእሉ ኣለዎም። ንሕና ነንባዕልና ክንተሓገዝ እንተኾይንና ሕጂ ኢና እታ ትኽክለኛ ሰብኣውነት ክንረጋግፃ ንኽእል። በዚ መሰረት ድማ ክሕግዙና ኣለዎም በሃላይ እየ እምበር ኣነ ቃላት መግለፂ የብለይን ኢለ ክሓልፎ ዝሕሸኒ በትሪ ሓወይ። ከምቲ ዝጠቐስካዮ ሙሉዓለም ንባዕልኻ ግዳይ ሽኮርን ዓይነ ስውሩን ኮይንካ ከምዚ ዓይነት ዓብዪ ስራሕ ተገዳስነት ክተሳልጥ ከለኻ ኣዝዩ ዝገርም እዩ እሞ ክሳዕ ክንደይ ፈታናይ እዩ ንባዕልኻ ከምዚ ተንቀሳቒስካ ሓገዝ ክትገብር? ከምቲ ሃብቶም እውን ዝጠቐሶ ሙሉእ መዓልቲ ከርተት እናበልካ ኢኻ ትውዕል እሞ ቅድም መድሃኒት ትረክብ ዶ ንስኻ ንባዕልኻ? ካልኣይ ምስ ናይ ምርኣይ ጸገም ተወሲኽዎ ከመይ ጌርካ ትሰርሖ እዚ ስራሕቲ እዚ? ንኹላህና ክኣስረና ዝኽእል ጠባይ እዩ ኢለ ይግምት ኣብ ህይወት። ስለዚ ጽቡቕ ጠባይ ተሊካ ክተሓባበረካ ዝኽእል ሰብ ብዙሕ እዩ። ሕጂ ኣብ ጎነይ ብዙሓት ሰባት ኣለዉ። ሕጂ ማሕበር ምትሕግጋዝ ጓጓና ዝበሃሉ ኣለዉ መናእሰያት ቆልዑት እዮም፣ ትሕቲ ዕድመ እዮም መብዛሕትኦም። እቲ ዓብዪ ዝተባህለ 17 18 ዓመት እዩ። ነዚኣቶም እንታይ ኢኻ ኣብ ምንታይ ኣብ ስራሕቲ ጉልበት ይሕግዙና፣ ፕሮግራም ቀሪፅና ቅርሺ ገለ ክነተኣኻኽብ ከለና ሕጂ ናይ ልደትን ናይ ጥምቀትን ዝገበርናዮ ፕሮግራም ንሳቶም እዮም ሓጊዞምና። መብዛሕትኡ ማለት እዩ። ሰራሕተኛ መንግስቲ ናይቲ ማሕበር ኣሎ፣ ናይ ማሕበር ህያብ ሓግዘኒ ክትብሎ ኣይትኽእልን ሎም ግዜ ስራሕ ስለ ዘይብሉ። ስለዚ እንታይ ኢና ጌርና እዞም መናእሰያት ኣሰባሲብካ ጠባይ ተሊካ ድማ ሓወይ ሓፍተይ እናተባሃልካ ክትሰርሖ ከለኻ እዩ ዝዓበየ ስራሕ። ካብኡ መድሃኒት ዝበልካዮ መድሃኒት ኣይርከብን፣ የለን መድሃኒት። ሕጂ ኣነስ ኢንሱሊን ተጠቃሚ እየ፣ 45 ሲሲ እና 35 ሲሲ እየ ዝወስድ፣ ናይ ንግሆን ናይ ምሸትን ማለት እዩ። እዚ መድሃኒት ዝተሰኣነ ቀኒሰ እየ ዝጥቀም ዘለኹ ካብ ዶክተር ወፃኢ ፍቓድ ማለት። ምኽንያቱ ፅባሕ እንታይ ከም ዘጋጥም ኣይትፈልጦን ኢኻ። ግን ብዓብዩ ከዓኒ ምሽ ተሊካ፣ ጠንካራ ዝኾነ ምሽ ተሊካ፣ ክሰግሮ እየ በሃሊ፣ ክብድሆ እየ በሃሊ፣ ቻለንጅ ናይ ምስጋር ዓቕሚ ኣሎ ኣለኒ ኢልካ ትኣምን ተኾንካ ዘይስገር ነገር የለን። ቅድም ክብል እኳ ሕዚ ኢና ሓደ ኮይና ንበር ምስ ነባሪ ከተማ ዓዲግራት እምበር ካባይ ዝሓሸ ማኪና ዘለዎም ክንቀሳቀሱና ዝኽእሉ ናብቲ ናብትን ከብሉና ዝኽእሉ ፅንዓት ክንሰርሕ ከለና ክሕግዙና ዝኽእሉ ውልቀ ሃብቲ እኮ ነይሮም እዮም ኣለዉ። ሕዚ እውን እኮ ዋላ ከምቲ ናይ ቀደም ኣይኹን እምበር ኣለዉ እዮም ዝተወሰኑ። ነገር ግን ኒሕ የለን እያ ናይ ምሃብ ልምዲ ተዘይብሎም ከመይ ገይሮም ይርከቡ? ኣለንን የብለይን ዘይኮንካ ትሓስብ በቃ ንምሃብ ወይ ድማ ንምስራሕ እንድሕር ታለንት ሃሊካ ተበግሶ ተሊካ ኢኻ ክትጥንክር ክትሰርሕ ትኽእል። እና ኣነ ካብ ተበጊሰ እየ እምበር ዓይነ ስውርነት ንባዕሉ ዓብዪ ፀገም እዩ። ወላ ደኣ ናቱ ጠንካራ ጎኒ ተሃሎ ሽኮር ንባዕላ ዝገርመካ መስቀል መስቀል ኩነታት ክዳሎ ከሎ ግን ነታ መስቀል ናይ ደፍተር ናይ እስክሪብቶ ክንጥቀመላ ኢልና ኣብ ዓዲግራት ምሳሕ ከይበላዕና ቁርሲ ከይበላዕና ኢና ነውፅ ነርና። ኣብ መንጎ ሽኮር ይለዓለካ፣ ኣብ መንጎ ትደክም፣ ብዙሕ ነገር እዩ ዘጋጥመካ። ግን ምሽ በቃ ብጣዕሚ ፈታና እዩ። ግን ክሰርሕ ኣለኒ ኢልካ ክትኣምን ከለኻ ከዓኒ ዘይትሰግሮ ፈተና የለን ምባል ይከኣል። ክቡራት ሰማዕትና፣ እዚ ትከታተልዎ ዘለኹም መደብና ጋሻ ብምዕዳም ካባኹም ካብ ሰማዕትና ዝመጹና ሕቶታት ብቐጥታ ናብ ኣጋይሽና ብምቕራብ ኣጋይሽና ክምልሱ ዝገብር መደብ እዩ። ኣጋይሽና ኣካያዲ ስራሕ ግብረሰናይ ማሕበር ህያብ ኣቶ ሙሉኣለም ስላሴ ካብ ዓዲግራት፣ ኣካያዲ ስራሕ ማእኸል ምትሕብባር ስራሕቲ ምግባረ ሰናይ ሙሉ ኣቶ ሙሉ ሃይለስላሴ ካብ መቐለ እዮም። ከምኡ እውን ተረባሕቲ ኣገልግሎት እተን ማሕበራት ዝኾኑ ወይዘሮ መብራት ጽጋቡን ኣቶ ሃብቶም ገብረጻድቕን እዮም። መደብና ይቕጽል። ሙሉ ሃይለስላሰ፣ ኣብዚ ስራሕቲ እዚ ሓያለ ግዜ ኣቑጺርካ ኢኻ፣ ኣሕሊፍካ ኢኻ። ብዙሕ ገንዘብ እውን ናብ እቲ ዘድልዮ ሰብ ሂብካ ኢኻ፣ ብዙሕ ደኺምካ ኢኻ። እሞ ዛጊድ ዘመዝገብካዮ ወይ ከዓ ዝፈጸምካዮ ብምትሕብባር ስራሕቲ ምግባረ ሰናይ ሙሉ ኣቢልካ ማለት እዩ፣ እስኪ ጥቕስ ዘብለለይ እሞ ናብቲ እዋናዊ ኩነታት ክመልሰካ እየ። ግርም እሞ ኣነ እኳ ካብ ክንድዚ ደኺመ እየ ይብል። ኣምላኽ ዕድመን ጥዕናን እንተሂቡና ድሕሪ ሕዚ ንህዝቢ ክደክም ይኸውን። ብዝኾነ ግን ራብዓይ ዓመተይ ዝሓዝኩሉ ናይ ስራሕቲ ምግባረ ሰናይ ምንቅስቃስ እዩ። ዝሓለፈ 3 ዓመት ብፍላይ ብጣዕሚ ጽቡቅ ዝኾነ ምንቅስቃስ እናገበርና፣ እዚ እውን ነቲ ምንቅስቃስና ስዒብዎ፣ ስለዚ መንገዲ ኣሚንዎ ተሳቲፉ እዩ። መላእ ዓለም ዘሎ ህዝብና፣ ብፍላይ ደገ ዘሎ ህዝቢ ብሓቂ ብዝገርም ተሳትፎኡ ሕይሉ ቀፂሉ እዩ። ብውልቀ ተኣማንነት ገንዘብ እናደረየ ኣነ እውን ናብ ፃሕፊ ከም ዝበልካዮ ብርክት ዝበለ ሓገዛት ህዝብና ክረክብ ገይረ እየ። ስለዚ ንሱ እንታይ እዩ፣ እቲ ህዝብና ከም ትፈልጦ ንምዕባል ዘሎ ሃገር ገና ዘይማዕበልና ሃገራት ምስ ምዃንና ስፍሕ ዝበሉ ክፍተታት ማሕበራዊ ኢኮኖሚያዊ ፀገማት ዘለውና ስለ ዝኾነ ነቶም ዝተፈለየ ኣካላዊ ስነ ኣእምራውን ማሕበራውን ፀገማት ዘለዎም መንግስቲ ይኹን ካልእ ማሕበረሰብ ቆላሕ ዘይበሎም ቆላሕታ እናገበርኩ እየ ዝንቀሳቐስ ነይረ። ዛጊድ ኣብ ዝሓለፈ 3 ዓመት እውን ናብ 120 ሚልዮን ዝኸውን ቅርሺ ኢትዮጵያ ናብ ዝተፈላለዩ ማሕበረሰብ ክበፅሕ ገይረ እየ። ኣነ ኩሉ ግዜ ዝናገሮ ኣነ መትረብ እየ ወይ ከዓ እዚ ቻነል እየ ዝብል እምበር ኣነ ዝህቦ ሃፍቲ ክህሉ ኣይኮነን። ሰብ ዝለኣኾ ይብል፣ ሰብ ዝለኣኾ ሃፍቲ ናብ ሰብ ከብፅሕ ናብቲ ዝግብኦ ኣብ መንጎ ሚኒት ኮይነ ሕልናዊ ዕግበት ዘለዎ ስራሕ ስለ ዝኾነ ሰብ ብሰብነቱ ጥራሕ ትሕግዘሉ፣ ሃይማኖት፣ ዘርኢ፣ ዓሌት፣ ፆታ ከይፈለኻ ሰብ ብሰብነቱ ትሕግዘሉ መስርሕ ስለ ዝኾነ ፈትየ ዝኣተኽዎ ባዕለይ እውን ብውሽጠይ ደልየ ዝረኸብክዎ ስራሕ ስለ ዝኾነ ሕጉስ ኮይነ እየ ዝንቀሳቐስ እብለካ ብሓፂሩ። ሓቂ እዩ፣ ዕግበት ትረኽበሉ ኢኻ። እሞ ንስኻ ሙሉ ማለት እየ ኣብ ሙሉእ ትግራይ ኢኻ ትነጥፍ ነርካ። ንዘድልዮም ሰባት ኣብ ዝርከብሉ ስፍራ እናኣተኻ ብቪድዮ እውን ተዓጂቡ እዩ ዝቐርብ መደባትካ። ገሊኦም እዚኦም ዝትንክፉ እዮም፣ ዘሕዝኑ፣ ልብኻ እውን ዝሰብሩ እዮም ተቕርቦም መደባት። ቅድም ኢሎም ዝጠቐስዎ እቶም ካልኦት ማለት እየ፣ ናይ ኲናትን ወረ ኲናትን ሰላም ዘይብሉ ምዃኑ፣ ከም ልብኻ ትንቀሳቐስ ዘይምኽኣልካ ክሳዕ ክንደይ ይጸልየካ ኣሎ? ምንም ሕቶ የብሉን። ሙሉእ ብሙሉእ ጠጠው ኢልና ምፅላው ጥራሕ ዘይኮነስ ካብ ቦታ ናብ ቦታ ምንቅስቃስ ተዘይሃልዩ፣ ኣብ ሓደ ዓዲ ሰላም እንተዘይሃልዩ፣ ካብን ናብን ዝግበር ምንቅስቃስ ደው እንተኢሉ፣ ትረኽቦ ናይ ስልኪ ኣክሰስ ተተዓፂካ፣ መራኸብታት ኩሎም መንገድታት ተተዓፅዮምኻ፣ ንፍሉይ ፅልዋ ጥራሕ ዘይኮነስ 100% ብዝበሃል መንገዲ ኢኻ ደው ትፈጥር። ኣነ ከም ውልቀይ በዚ ኩነታት ገጢሙና ዘሎ ካብታ ከተማ ዘለኽዋ ካብ መቐለ ወስ ክብል ኣይከኣልኩን። በዚ ምኽንያት እውን ብዙሓት ብዙሓት ድራር ለይቲ ዝሰኣኑ ወገናትና በብውሻጡ እንዳኣለሽኩ ናባኹም ናብ ዝሕግዝ ማሕበረሰበይ እናቕረብኩ ክሕገዝ ዝገብሮ ዝነበርኩ ስራሕ ደው ኢሉኒ እንሆ። 3 ወርሒ ሓሊፍና ኣሎ። ሙሉእ ብሙሉእ ክንቀሳቐስ ኣብ ዘይኽእለሉ ብርኪ እየ በፂሐ። ንበይነይ ዘይኮነ እዚ ብትግራይ ደረጃ ዝተፈጠረ ደውታ ስለ ዝኾነ ኣነ እውን ኣካል ናይቲ ማሕበረሰብ ስለ ዝኾንኩ ንበይነይ ዝፍጠረለይ መንገዲ ስለ ዘይህሉ ናይቲ ፅልዋ ተጠቃዒ ኮይነ ስራሐይ ብኣግባቡ ክንቀሳቐስ ኣይከኣልኩን። ስለዚ ግድን እዩ ኣንበጣ ኣብ ዝወረረና ግዜ እውን ፅልዋ ይመፀካ እዩ። ገፅካ ናብቲ ሓደ ክተብል እቲ ሓደ ተበፂሕካ እሞ ሙሉእ ብሙሉእ ካብታ ከተማ መቐለ ሕጅ ኢለ ከይበፅሕ ገይርኒ ከም ዘሎ ምንም ሕቶ የብሉን። እዚ ቅልውላው እዚ ሚድያታት ዓለም፣ ሕቡራት ሃገራት ብሰፊሖም ዝዛረብሉ፣ ንስኻትኩም ኣብ ባይታ ስለ ዘለኹም እየ ዝሓተካ ዘለኹ እሞ ከመይ ትገልጾ እቲ ወሪዱ ዘሎ ማህሰይቲ? መቸም ሰብ ኣብታ ዘለዋ ኣብታ ዝሪኣ ዓይኖም ድዩ ንዓይ ምስክርነት ክኸውን ዝኽእል። ካብ ከተማ መቐለ ወፃእናን ኮንቫይ ምስ ገጠመ ኣብ መቐለ ኢና ዘለና። ከምቲ ንሱ ብደገ ዘሎ ህዝቢ ዝሰምዖ ብሚድያታት ዝሰምዖ ነገራት ክህሉ እዩ። ካብቲ ብደገ ዘሎ ግን ንሕና ቁሩብ ንቐርብ ምንም ናይ ኲናት መልክዕ የብሉን። ብናተይ ኣገላልፃ ብስለ ዝበሃል ኲናት የለን። ኲናት መውደሚ እዩ። ተፈጢሩ ዘሎ ኲናት ብዙሕ ነገራት ዘውደመ፣ ብዙሕ ህይወት ዘጥፍአ፣ ብዙሕ ሃፍቲ ትሕቲ መሬት ዘትረፈ ስለ ዝኾነ ብናተይ ዓቕሚ ኣገላልፃ ከቢድ ማህሰይቲ ኣብ ልዕሊ ህዝቢ፣ ጥሪት፣ ሃፍቲ ዘውረደ ኣጋጣሚ እዩ ኮይኑ ዘሎ። ብሓቂ እቲ ንቕድሚት ዝስጉም ዝነበረ ናይ ልምዓት ምንቅስቃስ ንድሕሪት ተደፊቱ፣ ሓወይ ሓፍተይ ዝነበረ ዶብ ዓሌት ከይፈለና ንተሓላለየሉ ነበርና፣ ገመድ ዘለሕለሐን ዝበጠሰን ኮይኑ፣ ንብዙሕ ወገንና ናብ ስግኣት፣ ናብ ፍርሒ፣ ናብ ጭንቂ ዝመለሰን ንድሕሪት ኣዕርዩ ክጎትት ዝገበረን ኩነታት እዩ ኩነታት ዘሎ እዚ ከባቢና። እዚ ብድምሩ ክግለጽ ከሎ ከቢድ ዝበሃል ንዋታዊ፣ ሰብኣዊ፣ ኣካላውን ስነ-ልቦናውን ማህሰይቲ ዘውረደ ኩነታት እዩ ኢልካ ምግላጽ ይከኣል እዩ። እቶም ካልኦት ዝሓተትክዎም ኣብቲ ዘለኻዮ ከተማ ኣብ መቐለ ማለት እዩ፣ ሓደ ንስኻ እቲ ናይ ግብረ ሰናይ ስራሕቲ ቀጺልካሉ ዶ ትቕጽለሉ ዘለኻ ዓቕሚ ኣለካ ዶ ኣብዚ ሰዓት እዚ? ካልኣይ እቲ ህዝቢ ነንባዕሉ ንምትሕግጋዝ ዝገብሮ ተርእዮታት እንታይ ይመስል? ግርም ሕቶ እዩ። ከምቲ ዝበልኩኻ እቲ ዝገብሮ ዝነበርኩ ምንቅስቃስ ደው ኢሉ ክብል ከለኹ ናብ ኩሉ ጫፋት ከባቢታት ህዝቢ ጸገም ወሪድዎ ትራንስፖርት ዘይብሉ ብእግርና እውን ተጓዒዝና ከይድና ክንበጽሐሉ ዝገብሮ ነበርና ምንቅስቃስ ጠጠው ኢልና ማለት እዩ እምበር ኣብቲ ዘለናዮ እቲ ናይ ምግባረ ሰናይ ስራሕቲ ካብ ምስራሕ ተዓጊትና ማለት ኣይኮነን። ኣብ ዘለኻዮ ማለት ኣብታ ዘለኹላ ቀጺለላ እየ። ናይ ሚድያ ኣክሰስ ኣይሃሉ ብዙሕ ግዜ ናብ ሚድያ እንተቃልሖ ሰብ ብመንፈስ እንዳቐንአ ንሰናይ ምግባር ቀሊሉ ክለዓዓል ንምግባር ዝዓለመ እምበር ሰብ ንክርእየልካ እውን ስለ ዘይኮነ ንሕልናኻ ስለ ትሰርሖ ኣብዚ ሚድያታት ዋላ ዝተዓጸዋሉ በብባዕልና ኣብ ጎረቤትና ዘሎ ሰብ ጾሙ ከይሓድር ሓደራ እናበልና ማሕበራዊ ብዝኾነ ርክባት ኣብ ቤተ ክርስቲያን፣ ኣብ እድራት፣ ኣብ ገለገለ ኣብ ዝተኣከበሉ ሰብ ኩሉ ሻዕ እንዛረበሉ ሰብና ከይጠምየና ኣብ ጎንና ዘሎ ሰብ ጾሙ ከይሓድር ዘለካ ኣካፍል እናበልና ምንቅስቃስና ብዕቱብ ኢና ቀጺልናሉ። ዝገርመካ ዝምቓለት እንከሎ ባንክ ኣሎ፣ ቀረብ ኣሎ፣ ምግብታት እውን ቀስ እንተሊካ ገዚእካ ትበልዕ ትኽእል ኢኻ። እዚኦም ኩሎም ኣብ ዘየለሉ ዕፅውፅው ዝበለሉ ግዜ እውን እናጠንቀቕካ ኮሮና ተባሂሉ ቆፂሩ ክንደይ ሰብ ናብ ወርሒ ናይ ክልተ ወርሒ ቀለብ ሒዙ ዝነበረ ሰብ ዓቕሚ ዝነበሮ ስለ ዝነበረና ንሱ ነቲ ዘይብሉ ከካፍል ኣብ ምግባር ኣብ እኩብ ሰብ ባህላዊ ብዝኾነ መራኸቢ ማለት እዩ። ባህላዊ ክብለካ ከለኹ ኣብ ዝተኣከበ ሰብ ጠጠው ኢልካ ብምዝራብ፣ ኣብ ኣብያተ እምነታት ጠጠው ኢልካ ብምዝራብ ሰብና ከይጠምየና፣ ጎረቤትና ቁላሕ ንበል፣ መንበርና ንርአ እናበልና ብዙሓት ሰባት እውን ወለዲ ሃይማኖት እውን እናመርሑና ቀፂልና እናመርሕና ብድሕሪኡ ባንክ ምስ ተኸፈተ ስልኪ ከምዚ ምስ ተኸፈተልና እውን እኽሊ እውን ምስ መፀ ዕዳጋ ምስ ፈተተ ቁርሲ ኣብ መቐለ ምስ ተረኸበ ቀረብ ምስ ረኸብና እውን ዘለዎም ዘይብሉ ክሕግዝ ብጣዕሚ ኢና ተንቀሳቒስና። ሕዚ እውን ኣብ ባንክታት ቁርሲ ምውሳድ እንተጀመረ እውን ኣነ ካብ መቐለ ብዘይ ምውፃእ ጥራሕ እዩ ቁርሰይ ዝቆጨኒ። ከምቲ ናይ ቀደም ናብ ኩሉ ብዘይ ምጉያይ እዩ ዝቆጨኒ እምበር ኣብ መቐለ ሕዚ እውን ኣጠንኪርና ናይ ምትሕግጋዝ ስራሕና ቀፂልና ኣለና፣ ቀፂለሉ እየ። ብፍላይ ድማ በዚ ኲናት ምኽንያት ካብ መረበቶም ተመዛቢሎም ናብ መቐለ ዝመፁ ብርክት ዝበሉ ወገናት ኣለውና። ካብ ዞባ ምዕራብ፣ ካብ ዞባ ሰሜን ምዕራብ፣ ካብ ዞባ ማእኸልን ካብ ዞባ ምብራቕን ካብ ኣርባዕቲኦም ዞባታት መፂኦም። ገለገለ ሰባት ኣብ ክልተ ቤት ትምህርቲ፣ ሰለስተ ቤት ትምህርቲ ውዒሎም። ኣነ ግን ብፅቡቅ ምስኦም ስለ ዝውዕል ወጊሓ ስለ ዝመሲ ኣብ ትሽዓተ ቤት ትምህርቲ እዮም ተዓቒቦም ዘለዉ። ብኣቨረጅ ናብ 10,000 ዝኸውን እስትንፋስ እዩ እቲ ቤት ትምህርትታት ተዓቒቡ ዘሎ። ስለዚ ኣብ ባዶ ቤት ትምህርቲ ኣትዮም ፍራሽ የብሎም፣ ኮቦርታ ኣንሶላ መንፀፊ የብሎም ዝኣተዉ ወገናትና እዮም። ነዚኦም ካብ መጀመሪኡ ወገን ደጀን ኮይንና ህዝቢ መቐለ ኣንቀሳቒስና ኣብ ምንቅስቓስ ነይርና። ብድሕሪኡ እኳ ንቀይሕ መስቀል እውን ርእይዎም፣ ካሊእ ገባር ሰናይ ትካላት እውን ርእይዎም ኣሎ። ድሕሪ ክልተ ወርሒ ኣከባብታት ካብኡ እቲ ግዝያዊ ምምሕዳር እውን ርእይዎም ኣሎ። ዝምልከቶ ኩሉ ሓገዝ እናገበርና ካብ መጀመርያ ንሕና ግን ሓገዝና እናገበርና ምስቶም ካብ ዝተፈላለዩ ከባብታት ትግራይ ዝመፁ ክንከዶ እንተዘይከኣልናስ መፂኦም ናበይ እኒሄው በዓልቶም እሞ ንኩልና ከባቢ ትግራይ ንሽፍን ኣለና ዝብል መንፈስ እናረጋጋዕና ባዕልና ምስኦም ሓገዝ እናገበርና ንቕፅል። ንኦም ጥራሕ ዘይኮነ እውን ኣብ ነባራይ መቐለ እውን ናብ ባዕሉ ነቶም ተመዛበልቲ ጥራሕ ቆላሕ እናበልና ኣብ ጎንና ዘሎ እውን ጾሙ ከይሓድረና ቆላሕ እናበልና ኣጠንኪርና ንቕፅል ኣለና። ከም ሙሉን ከም ትካል ምግባረ ሰናይ ሙሉን እዚ ነዚ ስራሕ እዚ ኣሬ ቀፂለ እንሪኦ ዘለኹ ብጣዕሚ ብዝገርም ኩነታት ደስ ዝብል ምትሕግጋዝ ዘሎ። ኣውደ ኣመት እኳ በይኑ ዘይበልዕ ወገን ነቶም ኣብ 16 ቤት ትምህርቲ ዘለዉ ወገናትና ከይሓረዱ ከይውዕሉ እናዋፀአ መንበሪ ብመንበሪ ብዕራይን ላሕምን ክቕርብ ዝገብር ዘሎ ህዝቢ ስለዝኾነ እግረ መንገደይ ንነባራይ ከተማ መቐለ ልዑል ልዑል ምስጋናን ክብርን ከቕርብ ይደሊ። ብሽም እቶም ተፈናቐልቲ ወገናት ኣብ መቐለ ዘለውን ብሽም ኩሉ ኣብ ፀገም ዘሎ ወገንናን ማለት እዩ። ፅባሕ እውን እግዚኣብሔር ፍቓዱ ኮይኑ ሰላምና ናብ ንቡር ቦትኡ እንተተመሊሱ ከምታ ናይ ትማልየይ ናብ ኩለን ጫፋት ወፂኤ ተንቀሳቒሰ እዚ ህዝቢ ንዘለዎ ፀገማት ክፍተተሉ ምላእ እታ ናተይ መንገዲ ዝኽእላ ክንቀሳቐስ ብተስፋ እፅበ ኣለኹ። ንሕዚ ግን ኣብ መቐለ ኮይንና እናሰራሕና ኢና። ብጣዕሚ ብዝገርመካ ደጊመ ከስምረላ ግን ህዝቢ ናይ ምትሕግጋዝ ባህሪ እንታይ ይመስል ተልካኒ ካብቲ ናይ ትማሊ ብዝለዓለ መንፈስ እዩ መቐለ ዝንቀሳቐስ ዘሎ። ብጣዕሚ ዝገረመኒ ልሙድ ዘይኮነ ፀበል ዝሰምን ነበረ ሰብ ኣብ ገዝኡ ሚካኤል ዝነበረ ናይ ሚካኤል ጸበለይ መሓዙተይ ጎረባብተይ ጸዊዐ ዘብሊዖም ዝጋብዞም ነበርኩ ይትረፈኒ ኢሉ ናብቶም ኣብ ቤት ትምህርቲ ዘለዉ ተፈናቐልቲ ወገናት ናይ ዝወስዳ ናይ ልደት መዓልቲ ዘኽብር ወገናትና ባዕሎም ከይነገርካዮም ኣብዚ ዘለውና ወገናትና እናበሉ ዝረባረቡ። ካሊእ ግዜ ብዝተፈለየ ሓገዝ ዝገብር ኣነ ከምዚ ብዝመስል መልክዑ ክርስትና ዝነበሮ ጉዳይ ዝነበሮ ሰብ ጉዳዩ ኣብቶም ተፈናቐልቲ ወገናትና ከሕልፍ በቒዑ ዘሎ ወገን ስለ ዘለና ንኾርዐሉ ንሕበነሉ። ንቐፃሊ ዘመን ድማ ከምዚ ኢልና ክንሰግራ ኢና። ክብረት ይሃበለይ ንህዝቢ መቐለ ኣመስግነለይ ንህዝቢ ኩሉ ወፂኦ ስለ ዘይረኣኽዎ እምበር ዝበሃል እዚ ኣብ ኩሉ ከባብታት ከም ዝህሉ ተስፋ እየ ዝገብር። ሓንቲ ሸሃነ ሕሩጭ ዘላቶ ቀጭቅጩ ምስ ጎረበቱ በሊዕዋ ከም ዝሓድር እኣምን እየ። ኣብታ ዘለኹና ግን ናይ ዓይኒ ምስክርነተይ እዚኣ እያ። ስለዚ ህዝቢ እውን ኣብ ጎኒ እቶም ውፅዓት ወገናትና ኮይንና እናሰራሕና ኢና ዘለና ክብለካ ደሊ። ጽቡቕ፣ የቐንየለይ ሙሉ ሃይለ ስላሴ። ምስጋናኻ እውን ናብ ህዝቢ ከተማ መቐለ ኣሕሊፍና ኣለና። ክቡራት ሰማዕትና፣ እዚ ትከታተልዎ ዘለኹም መደብና ጋሻ ብምዕዳም ካባኹም ካብ ሰማዕትና ዝመጹና ሕቶታት ብቐጥታ ናብ ኣጋይሽና ብምቕራብ ኣጋይሽና ክምልሱ ዝገብር መደብ እዩ። ኣጋይሽና ኣካያዲ ስራሕ ግብረሰናይ ማሕበር ህያብ ኣቶ ሙሉኣለም ስላሴ ካብ ዓዲግራት፣ ኣካያዲ ስራሕ ማእኸል ምትሕብባር ስራሕቲ ምግባረ ሰናይ ሙሉ ኣቶ ሙሉ ሃይለስላሴ ካብ መቐለ እዮም። ከምኡ እውን ተረባሕቲ ኣገልግሎት እተን ማሕበራት ዝኾኑ ወይዘሮ መብራት ጽጋቡን ኣቶ ሃብቶም ገብረጻድቕን እዮም። መደብና ይቕጽል። እሞ ናብ ሃብቶምን ወይዘሮ መብራትን ክምለስ። ወይዘሮ መብራት ኣብ ገዝአን ድዩ ኣብቲ ከተማ፣ ብሓፈሽኡ ኣብቲ ንሰን ዝንቀሳቐሳሉ ከባቢ ጥሜት ዝኣተወሉ ኩነታት ኣሎ ዶ? ብዛዕባ ጥሜት እየ ዝዛረብ ዘለኹ። ጥሜት ኣሎ ድዩ ኣብቲ ከተማ? ጥሜት ደኣ መሊኡ፣ ኩሉ ጠሚኡ እምበር፣ ሰራሕተኛ መንግስቲ ተኾነ መዓዘይ ደመወዝ ዝወሰዶ፣ መማህራን ተኾኑ ደመወዝ ዘይወሰዱን፣ ኩሉ ኢዱ ኣጣሚሩ ኮለል ክብል ኣብ ጽርግያ ኢሉ ልውዕል እምበር፣ ገዛ ክራይ ዝተኻረየ መኽፈሊ ስኢኑ ኮፍ ኢሉ ይውዕል ኣሎ። ኣብ ክራይ ለሎ እውን ክንደይ ተሸጊሩ ኣሎ። ካበይ ኣምፂእና ክንቦም? ደቅኽን ደይደፈድክን እሞ ካበይ ኣምፂእኽን ደኣ ክራይ ክትከፍላ ኢኽን ይብል ኣሎ ሰብ። ጥሜት ደኣ መሊኡ። ኲናትን ካብታ መከራ ካብታ ተወንጫፊ ወፂና እምበር ጥሜት ደኣ። ምሳኻ ዝተኻረያ እንተልየን ንስኻ ተበሊዕኻ ከመይ ጌርካ ጾመን ክሓድራ እየን? እንታይ ኢኻ ትገብሮ? ላለ ሰብ ይሽገር ኣሎ። ስራሕ የለን። ሽግር መሊኡ እዩ። ጸገም መሊኡ እዩ። ንመቐለ ከይዱ ክልተ መዓልቲ ሰለስተ መዓልቲ ክመጽእ ኣብ መንገዲ ይሕደግ፣ ገለ ይገብር። እንታይ ኩሉ ተጣማሚት እንታይ እየ ልገብረላ ልላ ተጨነቐ እምበር ኮፍ ኢሉ ልውዕል ዘሎ እምበር እዚኣ ሰሪሑስ ክመቕለኒ እዩ ጎረቤተይ፣ እዚኣ ሰሪሑስ ክበኒ እዩ ሓወይ ዝበሃል የለን። ወይዘሮ መብራት፣ ጥሜት ክበሃል ከሎ ከመይ እየን ዝትርጉምኦ ንስኺ? ጥሜት ደኣ እንድሕር ኣብ ገዛኻ እንጀራ ለየለ፣ ሓርጭ ለየለ፣ ስበዛ እንድሕር ለየለ፣ እቲ ጎረቤተይ እውን ከይበኒ ኩሉ ለይብሉ፣ ኣብ ገገዝኡ ለሎ ለይሃበስ ንዓይ ከመይ ገይሩ ከምፀአለይ ይኽእል? ኣየምፀአለይን እዩ። ዕዳጋ ከይድካ ኣስቤዛ ተዘይረኺብካ፣ እኽሊ ሸሚትካ ተዘየምፂኻ፣ ዕልምልም እላልካ ደኣ ኩሉ ጥሜት እምበር እንታይ ደኣ እሞ እዩ? ገዛ ተዓፅዩ ኩሉ ሽግር እዩ እኒኦ። ንሱስ ብቱይ እግርኻ መሊእኻ ከይትወፅእ ኲናት እኒኦ፣ መከራ እኒኦ፣ ህውከት እኒኦ፣ ሰዓት ሕላፍ ኣይትወፅእን ኢኻ። ምሸት 12 እንተኾይና ኣብ ገገዛኻ ኮፍ እያ። ንሓድር ዲና ክንውዕል ዲና እዩ እኒኦ እኮ ህውከቱ ሰብ። ዋላ እታ እንጀራ እንተተደረረ መስያ ዶ ንሓድር ዲና ክንውዕል ዲና እዩ ዝብል ዘሎ ሰብ እምበር። ጀሪካን ማይ ሒዙ ሰብ ኮለል ላለ ፈቐዶ ጽርግያ ውዕል። እታ ዝረኸባ ሰንኪቱ ከይበልዕ፣ እንተረኸበ እውን ማይ ከናዲ ገዛ ገዛ ማይ ጉድጓድ ይሰቲ ኣሎ ሰብ። ሰብ ተዋሪዱ እዩ እኒኦ እምበር እንታይ ከጽብቖ ረኺቡ። ግናስ እንተቐኒኻ ከምዚ ኢልካስ ድሮ እኳ 3 ወርሒ ኮይኑ፣ 3 ወርሒ ቆጺሩ። ሃብቶም፣ ብዛዕባ ጥሜት ካብ ገዛኻ ጀሚሩ ትፈልጦ ነገር ኣሎ ዶ? ከመይ እዩ እቲ ህዝቢ ክሳዕ ክንደይ ግዳይ ናይ ጥሜት ይኸውን ኣሎ? ቡናን ቁርሲ ቡናን ተተረኺቡ ሲ ምሳሕ እዩ። ካልእ ግን ጥሜት ኣሎ። ብኣኻ ግን ምሳሕ እየ ዝብላ ኣነ። ቡናን ቁርሲ እውን ተተረኺቡ በቃ ምሳሕ እዩ ወይ ድራር እዩ። ማይ ዝበሃል ጭራሽ የለይ። ትማል እኳ ተመስገን ኢልና ብዙ ይቦጥ ሕልፍ ኢላ ሓንቲ ሓንቲ ጀሪካን ድየን ገለ መሊኤናና ጽሩይ ማይ ንሰቲ ኣለና። ትማል ማይ ዝበሃል የለይ። ገዛ ኸራይ ትጭነቕ በቃ። ንሳ ካብኣ ዝጥወሩ እቶም ገዛ ኸራይ መካረይቲ እውን ስራሕ ዘይብሎም ናባኻ ቆላሕ ይብሉ። ንስኻ ከዓ ካበይ ተምፀሎም? ስቅቕታ እኒኦ። ክነግረካ ዝሓወይ ጥሜት ጸሊም ቡና እውን መሲሕኻ ክትውዕል ትኽእል ኢኻ። ሰላም ተሃልዩ። ግን ስቓይ ኣሎ፣ ስግኣት ኣሎ፣ ጭንቀት ኣሎ። ብስርኻ ከነብር ድየ እኮ ኢኻ ትብል። ከምዚ ኢልና ክንነብር ዲና ኢኻ ትብል። እቲ ጭንቂ እዩ እምበር፣ ንሓርገካ የብልካ እቲ ዘለዎ ተሃልዩ። ኩሉ ሓደ ኮይኑ እቲ ዘለዎ የብሉ፣ ሓደ ኮይኑ እዩ ተጸጊሙ እኒኦ እዚ እምበር፣ እናሞተ ወገኑ ሓዲግዎ የለን። ግን ንቐጥን እምበር ኣይሞትና እዩ ብጥሜት። ንቐጥን እምበር ኣይትሞት እዩ። ዕኹቲ ቆሎ ተረኺብካ ወይ ዕኹቲ ሓንቲ ቡና፣ ፍንጃል ቡና ተሰቲኻ ዘይትሞት እዩ። ትጠሚ ግን ኣይቐትለካ እዩ። ከምኡ ኢሉ ክሓልፍ ነይሩ። ግን ካብኡ ዝኸፍአ ጭንቂ እኒኦ። ካብኡ ዝኸፍአ ስግኣት እኒኦ። ሰብ ልኢኽካዮ ተደንጉዩካ ብጣዕሚ እየ ዝሳቐ ኣነ። ሓወይ እኒኦ ላዕሊ በርደግ ተኢሉ ንእሽተይ ተጸኒሑ ይጨንቀኒ። እንታይ ኮን ረኺብዎ ኢሉ በቃ ይጨንቀኒ። እዚ እዩ እቲ ጸገም እምበር ጥሜት ክንደይ ሓሊፉ፣ 77 ሓሊፉ ይበሃል። ዛንታ ኣይረከብናየን። ሰላም ተሃልዩ ጥቂመትስ ትፃወሮ ኢኻ ወይ ስደት ከይድኻ ወይ ለሚንካ በቃሕኒ ኢልካ ካብ ዘለዎ ትሓልፎ ኢኻ። ካብቲ ጥሜት ዝኸፍአ ስግኣት እኒኦ፣ ጭንቂ እኒኦ። ኣምላኽ ግን ሰላም የውርደልና። ንሕና እንታይ እሞ ክንብል፣ እግዚኣብሔር ሰላም የውርደልና እምበር እንታይ ክንገብር ንኽእል? ሃብቶም፣ ኣብ ዘረባና ቡን ይርከብ ዶ? ቡን ኣሎ ድዩ? ቡና ከምዚኣ ጌርካ ዓኹይትካ ማይ ሓነባ ጌርካ ንመስራያ ዋላ ክትገብራ ትኽእል ኢኻ። ተኻንሸሎ ኩልኻ ኮይንካ ትሰትያ። ቡን ብዙሕ ዓይነት እዩ። ማይ ዝቑ ኢላ ክትሪኣ ማይ እናወረደት እናተቐድሐት ማይ ዝበስላ ሓፊስ ቡና ኣሎ። ተረኺብካ ሓፊስ ቡና ጽቡቕ። የለ በቃ እታ ቡና ኩላ ሽማ ቡና እያ። ወይዘሮ መብራት፣ ሙሉኣለም ሙሉ እውን ቅድሚ ምንቅስቃስ ምድራቱ ማለት እዩ፣ ብሕልፊ ሙሉኣለም በዚ ገባር ሰናይ ህያብ ዝበሃል ክንዲ ዝከኣሎ ከም ዝገብር ቅድም ጠቒስኩምሉ ኢኹም ኩላትኩም። ክሳዕ ክንደይ ይሕግዘን እቲ ትካል ንሱ? ክሳዕ ክንደይ ተጠቒመን እየን ወይዘሮ መብራት? ኣነ ብዙሕ ተጠቒመ እየ ደው ደኣ በለለይ እምበር፣ ንግርማይ ገብሩ ደዊሉ ቆልዑት እኒአው ሕሙማት፣ ሰን እውን ሽኮር ኣለወን ኢሉ ቅርሺ ተኣኪቡ ካባኹምን ካብማትኩምን ገዛ ገዚኦምለይ ኣብቲ ገዛ ይነብር ኣለኹ። ግናስ ሕማቕ ኮይኑ ስቕ ኢሉ ላነቐ ላፈረሰ ደኣ ሞ ከቢድኒ ምጽጓኑ ከፊእኒ ቃዕሚ ለይብለይ ኮይነ እምበር ኣነ ካብ ኩሎም ድሐሽኩ እየ። ኣነ ተመስገን ኣብ ገዛ ይድቅስ ኣለኹ። ደው ይበለለይ ወፊር እተወለይ እምበር ንዓይ ሙሉኣለም ዳርጋ ማኪና ምስ ጽዕነታ ምስ ደመርኪኣ ልዕሊ 1 ሚልዮን ዝኸውን ቅርሺ ሂቡኒ እዩ ሰብ። ግና ክበኒ ከሎ ፍርቂ ሚልዮን ሂብካ ተገዚኡ ነይሩ። ላፈረሰ ላተዓረየ፣ ላፈረሰ ላተዓረየ እምበር ከማይ ዝጸዓረሉ የለን ሙሉኣለም። ኤርትራውያን ይኹኑ ኢትዮጵያውያን ይኹኑ ንዓይ ገዛ ተገዚኡኒ እዩ። ክግዛእ ከሎ ግና ሕማቕ ኮይኑ እንተዋልኻ ኮይኑ ክኾን እንታይ ከም ዘለዎ ላነቕዐ ላፈረሰ ላተዓረየ። ቀደም ተምሃሮ ናይ ዩኒቨርሲቲ ይሕግዙኒ ነይሮም፣ ሕጂ ዝሕግዝ የለን። ነንነብሱ ጨኒቓቶ እያ እኒኣ። ጽቡቕ እዩ ተገይሩለይ፣ ብዙሕ ተጻዒሩለይ እዩ ንዓይ። ወለንታ ዓብዪ እዚ ቆልዓ እዚ ከም ሓወልቲ ደው የብለልና የቐንየልና እምበር መምህር ሙሉ ተኾነ ማኪንኡ ገይሩ መጺኡ ኮረና ዘይትና ሳሙናና ሂቡና እዩ ብኡ ገይሩ ምጽኢልና። ንዕኡስ መን ዶ ከምጸልና ነይሩ? ዓዲግራት ኮረና ኮይኑ ሓንቲ ከረጢት ፊኖ ዝሃበና የብልና። ንሕና ያላ መምህር ሙሉ ግና መጺኡ ሂቡና በሊዕና ኢና ተሓጒስና ኢና። የመስግን ኣለኹ። ወፊርካ ኣተወለይ የቐንየለይ ይብል ኣለኹ። ኣነ ብዙሕ ብዙሕ ኣስተዋጽኦ ተገይሩኒ እዩ። ብዙሕ እዩ። እዚ ደማ ንረኽቦ እዩ። የመስግን ኣለኹ እየ። የቐንየለይ። ንስኻትኩም ወዲ ከማኻትኩም ደው ደኣ በልለይ እምበር ብኣኻትኩም ዝመጸ ንሕና እንታይ ስኢና እሞ ግደዶ ንዓኻትኩም እምበር ንሕናስ ኮሪዕና ከቢርና ኢና። ግዜ መሊሱ ንምርኣይ የብቅዐና። ዓድና ሰላም ይግበረልና። ወፊርኩም እተውልና። ንሕና እውን ክሻብ ስለለና ዕድመን ጥዕናን፣ ሕማቕ ኣማውታ የቕተለና። ክሻብ ስለለና ዕድመን ጥዕናን ይሃበና። እዚ መደብ እዚ ኣይተዛዘመን። ጽባሕ ሰንበት እውን ክንቅጽለሉ ኢና። ክሳብ ሽዑ ግን ንኣጋይሽና ኣካያዲ ስራሕ ግብረሰናይ ማሕበር ህያብ ኣቶ ሙሉኣለም ስላሴ ካብ ዓዲግራት፣ ኣካያዲ ስራሕ ማእኸል ምትሕብባር ስራሕቲ ምግባረ ሰናይ ሙሉ ኣቶ ሙሉ ሃይለስላሴ ካብ መቐለ እዮም። ከምኡ እውን ተረባሕቲ ኣገልግሎት እተን ማሕበራት ዝኾኑ ወይዘሮ መብራት ጽጋቡን ኣቶ ሃብቶም ገብረ ጻድቕን ኣዚና ነመስግን። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ።